ጽዋ ጎቦና ጽናይ ንሸውሃት፣ ዛንታ ጎቦና ድራር ዓይኒ ሸሓት። ጽዋ ጎቦና ጽናይ ንሸውሃት፣ ዛንታ ጎቦና ድራር ዓይኒ ሸሓት። ጎቦናይ፣ ጎቦና፣ ጎቦና። ጎቦና። ጎቦና፣ ጎቦና፣ ሃብታም ብተፈጥሮ። ጎቦና። ብዙሕ ኣሎ ኣብ ከርሱ፣ ከርሱ ወዝጸሮይ። ጎቦና። ባህሊ ክብርታት ዓደቦ፣ ምንጪ እቶት ጎሎ ልክዐ ጅቦ፣ ጎሎ ልክዐ ጅቦ። ጎቦና፣ ጎቦና። ንዝሓለፈ 12 ሳምንቲ ብኤሪ ቲቪ ክትመሓላለፍ ዝጸንሐት ተኸታታሊት ፊልም ጽዋ ጎቦና ኣብ ኣፋዊ ዛንታ ተመርኲሳ ዝቐረበት ፊልም እያ። እዛ ፊልም ነዊሕ ዓመታት ንድሕሪት ተመሊሳ፣ ኣብ ዝበዝሕ ገጠራት ሃገርና ንዝፍጸም ዝነበረ ህይወት ሽፍትነት፣ ጽዋታት ደቂ ኣሕድርትና እናዘንተወት፣ ጎላጉል፣ ስንጭሮን ጎቦታትን ሃገርና ዓቒሮሞ ዘለዉ ዛንታታት እናዳህሰሰት፣ ንተንኮልን ገርሂ ኣተሓሳስባን ናይቲ እዋን ሕብረተሰብ ኤርትራ ከተጉልሕ እትፍትን ፊልም ኮይና፣ ጎኒ ጎኑ ድማ ንተፈጥሮኣዊ ጽባቐ ሃገርናን ባህላዊ ውርሻታት ህዝብናን ከተንጸባርቕ ብዓቕማ ኣበርክቶ ዝገበረት ፊልም እያ። ኣታ ደቀይ፣ በስመ ኣብ ዘይትብሉ፣ ها? ዘይትምሕሩና ኣታ፣ ሰላም ዘይትብሉ ኣታ ዓዲ። ሰላም ናይዚ ዓዲ ዘርጎ ዘሎ ሓላ፣ ኣታ ሰላም። ኣርባ መኸርበል። ወይ! ኢዶ! ኢዶ! ወይ! ወይ! ኣብ ኣፋዊ ዛንታ ተመርኲሳ ዝተዓየየት ተኸታታሊት ፊልም ጽዋ ጎቦና፣ ካብቲ ካልእ ፊልምታት ሃገርና ፍልይ ዘብላ ትሕዝቶ እንተሃለወ፣ እቲ ብኣፋዊ ዛንታ እንፈልጦ ዛዕባ ምልዓላ እዩ። ተዓዛቢ እውን ከምዚ ዓይነት ኣብ ኣፋዊ ዛንታ ዝተመርኮሰ ፊልም ብተምሳጥ ከም ዝከታተሎ ብግብሪ ንዕዘቦ ኩነት እዩ። ኣታ። እታ ድምፂ ዶ ሰሚዕ? እስከ ሕጂ። እንታይ እስማ። ገና ዝግባእ ኣቓልቦን ዳህሳስን ዘይተገብረሎም ኣፋዊ ዛንታታት ሃገርና ኣዝዮም ብዙሓት እዮም። ሓደ ካብዚ ጽዋታት ደቂ ኣሕድርትና እዩ። እዘን ብኣበዋት ኣሕዋትና እናተባህላ ዝጽውዓ፣ መበቆለን፣ ዕላመአን ይኹን ኣተሓሳስበአን ዘይፍለጥን ንመጽናዕቲ ዝግደፍን እኳ እንተኾነ፣ ብሓፈሽኡ ግን ለውሃት፣ ርህራሄ፣ ድንጋጸን ሰናይ ሓሳብን ከም መግለጺ ደቂ ኣሕድርትና ክረአ እንከሎ፣ በንጻሩ ድማ ከም ተጻባእትን ተፈራሕትን እውን ይግለጻ እየን። ኣብ ፊልም ጽዋ ጎበና እውን ከም እተዓዘብናየን፣ ለውሃት ብሓደ ሸነኽ፣ ክፋእ ከኣ በቲ ካልእ ሸነኽ ንዕዘበለን። ቀደም ዘበን፣ ዝኾነ ቤት መሶቡን ቁራዑን ሌጣ ይሓድር ኣይነበረን። ድራር ደቂ ኣሕድርትና እናተባህለ፣ ቁሩብ ቁራቦ እኽለ ማይ ይሓድር እሞ፣ በሊዐን ሰትየን ይኸዳ። ትሕዝትኡ ግን ይጎድል ከም ዘይነበረ እዩ ኣፋዊ ዛንታታትና ዝሕብር። ንሕጂ ግን እዛ ዘረባ ከም ዘይተዛረብካያ ሓሲበ፣ ከም ዘይሰማዕክዋ ክሪኣ። ካብኡኸ እንታይ መጺእኒ እየ ንሃይከል ገዲፈ ንጓል ሓትነኻ ጥርንፍ? ዋ! ጻርዋ መኸርባል! ጓል ሓትነይ እኮ ተመርዓዋ እምበር ኣክባ ኣይበልኩኻን። ጓል ሓትነይ ጡባ ድማ ኣብ ኮራ ገዲፍዋ ኢለካ። እሞ ኣነ ኸኣ ኣበደን ኢለ። ራሕ ኣብሎ! ራሕ በል ግዲ! ኣብ ዝሓለፈ መደብና፣ ተዋሳእቲ ፊልም ጽዋ ጎበና፣ እታ ፊልም ተጀሚራ ክሳብ እትዛዘም ንዝሓለፈ መስርሕ፣ ዘጋጠሞም ጸገማትን ዝኽርታቶምን ኣዕሊሎምና ነይሮም። ምስ ምዝዛም እዛ ፊልም፣ ተዓዘብቲ ዘልዕልዎ ሕቶታት ንምምላስ፣ ምስ ደራሲ፣ ዳይረክተር ፊልም፣ ሰኣላይ ከምኡ እውን ኣርታዒ ፊልም ጽዋ ጎበና፣ ኣብ ሓፈሻዊ ትሕዝቶ ኣመልኪትና ዘካየድናዮ ዕላል ነቕርበልኩም። ጻድዋ፣ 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 ጻድዋ። ጻድዋ፣ በዛ ስራሕ እዚኣ ክሓልፍ ዝተደለየ መልእኽቲ እንታይ እዩ ነይሩ? እንታይ መጽናዕትታት ከ ተኻይዱሉ? በዛ ፊልም እዚኣ ክሓልፍ ዝተደለየ መልእኽቲ፣ እቲ ካልእ ገጽ ናይ ዝሓለፈ ሕብረተሰብና ንምርኣይ እዩ ዓሊሙ። ዝተፈላለየ ገጻት ከኣ የንጸባርቕ እዩ። ገለ ክፋል ናይቲ ሕብረተሰብ፣ ከምኡ እውን ናይ ዘበነ ሽፍትነት ምቅልቓል ናይ ደቂ ሕድርትና ከኣ ይሓቁፍ ነይሩ። ብሓፈሻ ከኣ ኣብ መወዳእታ ዘይበርህ ወይ ድማ ዘይቅላዕ ምስጢር ከም ዘየለ እያ መልእኽቲ ኣመሓላሊፋ። ናይቶም ክልተ የዕሩኽ ናይ ሃምበዳይን ናይ ጻድዋ መኸርበጥን እንተ ደኣ ርኢና፣ የዕሩኽ እዮም ነይሮም። ሃምበዳይ ብዙሕ በደላት ወይ ድማ ብዙሕ ተንኮል ተቐኒቱ ዝጓዓዝ ዝነበረ ጠባይ እዩ። ጻድዋ ግን ሓይሊ ጥራይ ዝነበሮ፣ ብሓይሉ ነገራት ክፈትሕ ዝደሊ ዝነበረ፣ ግን ውሽጣዊ ንጽህና ዝነበሮ ጠባይ ኮይኑ እያ ተሰሪሓ እታ ፊልም። ስለዚ እታ ናይ መወዳእታ መልእኽቲ ናይታ ፊልም፣ ቅንዕና ኣብ መወዳእታ ይበርህ ምዃኑ፣ ዘይግንጸል ወይ ድማ ዘይቅላዕ ምስጢር ከኣ ከም ዘየለ እያ ተንጸባርቕ። ንእግረ መገዳ ከኣ ባህላዊ ጽባቐ ወይ ኣነባብራ ናይቲ ሕብረተሰብ ከኣ መልእኽቲ ኣመሓላሊፋ ኣላ ማለት እዩ። ኣብቲ ዝግሕሽ ዝነበረሉ ቦታ ምስ ከደ ኸኣ፣ ዝግሕሽ ዓሪፉ ጸኒሑኒ ኢሉ ሓመድ ድበ ኣልቢስዎ ናባይ መጺኡ። ካብ ሽዑ ኣትሒዘ ፈጺመ ኣይከሰስኩን። ኣነ ግን ኣረ፣ ደቂ ሕድርትና ከም ኣካል ናይዚ ስራሕ ኣትየን ኣለዋ። ዘድልያሉ ምኽንያት እንታይ እዩ? ብዛዕባአን ከ ዝተኻየደ መጽናዕቲ እንታይ ይመስል? ሕጂ ኣብቲ ዝዓበናሉ ከባቢ ብዛዕባ ደቂ ሕድርትና ብዙሕ እናሰማዕና ኢና ዓቢና። ሕጂ ኣብ መብዛሕትኡ ሕብረተሰብ ኤርትራ ከኣ ጽዋታት ናይ ደቂ ሕድርትና ቦታ ኣለዎ ማለት እዩ። ንኣብነት ኣብ ገዛ እንተ ደኣ ኢልካ ምሸት ድራር ደቂ ሕድርትና ክህሉ ክተርፍ ክኽእል ኣለዎ። ደቂ ሕድርትና ዝቐምስኦ ከይስእና ይበሃል። ፕላስ ከኣ ደቂ ሕድርትና ከኣ ምናልባት ኣብ ሕብረተሰብ ዝተፈጥረ ናይ ኢማጂኔሽን ሓይሊ ድዩ ዋላ ካልእ ብዘየገድስ ግን ኣለዎ ጽልዋ ንኣነባብራ ናይ ሓደ ሕብረተሰብ። ደቂ ሕድርትና ከይረኽባኻ ሕማቕ እንተ ደኣ ጌርካ፣ ደቂ ሕድርትና ሕማቕ ኣይፈትዋን እየን ይበሃል። በቲ ገለ ንምምእዛን ናይቲ ሕብረተሰብ ከም ዝጠቕማ ብኩሉ ኩርናዓት ኣብ ካልእ ኣብ ብዙሕ ዛንታታት፣ ጽውጽዋያት መሰል ዛንታታት ኣለዋ ማለት እዩ፣ እተን ናይ ደቂ ሕድርትና። ስለዚ ኣብ ኩሉ ሕብረተሰብ ስለ ዝዕለለለን ዛንታ ስለ ዘለወን ዋላ ብጭቡጥ ኣይንርኣየን፣ ግን ቦታ ኣለወን ኣብ ሕብረተሰብና። ስለዚ ነዚአን ዳህሳስ ጌርና ኢና። ዝተፈላለዩ ቦታታት ብደቂ ሕድርትና ዝስመዩ ኣለውና ኣብ ኤርትራ። ስለዚ ኣሰራት ስለ ዝኾነ ኢልና ኢና። ኣብቲ ኣፋዊ ያታ ከኣ ስለ ዝምደባ እቲ ናተን ምድብ፣ ኣብ ኣፋዊ ያታ ተመርኪሳ እውን ዝተዓየየት ስራሕ ስለ ዝኾነት እዛ ፊልም፣ ንዕኡ ዝበቅዕ ዝኣክል ዳህሳስ ኣካይድና ኢና ኣብ ዳርጋ ኩሉ ኩርናዓት ማለት እዩ ናይ ደቂ ሕድርትና። እዘን ደቂ ሕድርትና ብኹሉ መለክዒታተን ከመይ ገይረን ኣእመንቲ ንክኾና፣ ብዛዕባ ደቂ ሕድርትና ክሕዝኦም ወይ ከዓ ናተን ባህርያት እውን ከተጽንዕ ኣለካ ኣብቲ ቅድሚ ናብ ስእሊ ምውፋርካ ማለት እዩ። ሕጂ ደቂ ሕድርትና ዝፈትውኦ ዓይነት ነገራት ኣለዎም። ዝያዳ ደቂ ሕድርትና መሰንቆ ፈትዋ እየን። ናይ ዜማ ክእለት ኣለወን። ስለዚ መሰንቆ ካብተን ክጥቀማሎም ዘለወን ዓይነት ንብረታት እዩ። ካልኣይ ደቂ ሕድርትና ማሕዘል ፈትዋ እየን። ስለዚ ማሕዘል ከዓ ካብቲ ክንጥቀመሉ ዘለና ዓይነት ንብረት እዩ። ደቂ ሕድርትና ናይ ዕንቆ ምንቂ፣ ናይ ዛዕጎል ማዕጎል እውን ፈትዋ እየን። ስለዚ እዚአን እውን ክንጥቀመለን ነይርና። ስለዚ እተን ደቂ ሕድርትና ብኩሉ መለክዒታት ከምቲ ብስእሊ የእመንቲ ክኾና ኣለወን፣ በቲ ዝሕዝኦ ንብረት የእመንቲ ክኾና ኣለወን፣ በቲ ቃላት ናተን እውን ዋላ እተን ዝጥቀምሉ ወርድስ እውን የእማኒ ክኸውን ኣለዎ። ንኣብነት ዓበይቲ ሰባት ደቂ ሕድርትና ኣይብልወን እዮም፣ ዋላ ኣብቲ ስያመ እተን ኣሓትና እየን ዝበሃላ። እዚ እውን ካብቲ ክንጥንቀቐሉ ዝነበረና ዓይነት ኣሰራርሓ ናይ እተን ደቂ ሕድርትና እዩ ኣብ ጽዋ ጎበና ማለት እዩ። ንዕናይ ምሳና ዓዲ እተዊ። ደሓን፣ ካብ እዚኣ ተቐበለኒ። ደሓን ቀኒ። ልዋም ናብራ ደቂ ሰባት መዓረይ። ኣንታ ክንደይ ክትፈርሕ። ወዳዊ፣ ኣቤት ክትልግስ፣ ኣቤት ክትቡቕቡቕ ፍጥረት። ኣንታ ሃምበዳይ፣ ኣንታ ኣነስ ምሳእ ዶ ክኸይድ? ናይ ደኣ ዝጋይሽ። ጎነይ እንድያ ጠፊኣትኒ። ጠባያት ንድሕሪት፣ ነዊሕ ዓመታት ንድሕሪት ተመሊስካ ክትዓዮም ቀሊል ስራሕ ኣይኮነን። ኣብዚ መዳይ ብሓፈሽኡ ዝተኻየደ መጽናዕቲ እንታይ ይመስል? ኣብ ሴቲን፣ ኣብ ኣልባሳት፣ ኣብ ኩሉ ማለት እዩ። መጀመርታ እታ ድርሰት ምስ መጸት፣ እቶም ገጸ ባህሪ እንተ ደኣ ንድሕሪት ክምለሱ ኮይኖም፣ ቀዳማይ ክንገብሮ ዝነበረና፣ ኣብቲ ዲያለክት ወይ ከኣ ኣብቲ ላሃጃ፣ እቲ ዝመጸ ድርሰት፣ እቲ ላሃጅኦም ክምለስ ኣለዎ፣ ኣብቲ ያታዊ ነገር ክኸውን ኣለዎ። መሰረታዊ ነገር ብሓንሳብ ኮይንና ዝጸዓርናሉ ከኣ፣ ሓንቲ ስድራ ሓንቲ ዓይነት ዲያለክት ወይ ከኣ ሓንቲ ዓይነት ላሃጃ ክህልዋ ኣለዎ። ኣብታ ኣባላት ስድራ እንተ ደኣ ሓሙሽተ ገጸ ባህሪ ኣለዉ ኮይኖም፣ ሓሙሽቲኦም ነናቶም ዓይነት ዲያለክት ወይ ከኣ ነናቶም ዓይነት ላሃጃ እንተ ደኣ ኣለዉ፣ እዚኦም ኣሕዋት እዮም ኢልካ ክትጠምሮም ኣይትኽእልን ኢኻ። ስለዚ ዝተፈላለየ ላሃጃ ንኸይህሉ፣ ኣብ ሓንቲ ላሃጃ ንኽስራዕ፣ ቀዳማይ እቲ ኣብ ትሬን ዝተገብረ ወይ ከኣ ናይ ኩሎም እቲ ናይ ላሃጃ ምእሳር እዩ። ስለዚ ላሃጃ ኸኣ ኣገዳሲ ነገር ስለ ዝኾነ ማለት እዩ። መለለይ ናይ ሓደ ሕብረተሰብ እዩ። እቲ ዝኸውን ነጊረኩም ኣለኹ። እዝግሕሽ ሓወይ ብሃምበራይ ተቐቲሉ። ስድራ ሃምበራይ ነዚ ዝፈልጥዎ ይብሎም። ኣነ ግን ዝገብሮ ኣለኒ። ኣንታ ናበይ እዩ? ዝግ እስከ በል። ወዲ ኣይከኣለ። ምናልባት ኣብቲ ግዜ መጺና ክንዛረብ፣ ብልክዕ እዛ ስራሕ እዚኣ ነየናይ ግዜ እያ ትውክል? ምኽንያቱ ሸፋቱ ቆርበት ዝለብስሉ፣ ጓሶት ሳርያን ዝለብስሉ ወቕቲ ነይሩ እሞ ቁሩብ ድዋቃዕ ይመስል። ብልክዕ ነየናይ ግዜ እያ ክትውክል ተደልያ? ቀዲምና ተዋሳእቲ ኢና ናብ ምምራጽ ኣቲና። ተዋሳእቲ ምስ መረጽና ኸኣ፣ እቲ ግዜ ኸኣ ምልስ ዝበለ ስለ ዝኾነ ወይ ከኣ ንሓደ ክፍለ ዘበን ዝኸይድ ዓይነት ዛንታ ስለ ዝነበረ፣ ኣብዚ ውሽጢ ሓደ ክፍለ ዘበን ዘሎ ዛንታ፣ መጀመርታ ኣልባሳት እንታይ ክኽደኑ ኣለዎም ኢልና ኣብቲ ዝርርብ ኣቲና ማለት እዩ። ኣልባሳት እንታይ ክኽደኑ ኣለዎም? እቶም ኣብኡ ዝነበሩ ገጸ ባህሪ ከኣ ዝተፈላለዩ እዮም። ሸፋቱ ኣለዉ፣ ደቂ ዓዲ ኣለዉ፣ ኣጉባዝ ኣለዉ፣ ጓሶት ኣለዉ። ነዚኦም ከኣ በብቲ ዝምልከቶም ዓይነት ኣላብሳ ከነልብሶም ስለ ዝነበረና፣ እቲ ዛንታ መዓስ ነይሩ? እቲ መሰረታዊ ነገር ኣብቲ ዛንታ ናይ መዓስ ምዃኑ ኢና ክንፍትሽ ጀሚርና። እቲ ዛንታ ምልስ ኢልና ምስ ረኣናዮ፣ ድሕሪ መግዛእቲ ጥልያን ምትእትታው ዝነበረ ዛንታ እዩ። ካብ 80 ዓመት ዘይሓልፍ ዛንታ እዩ ነይሩ። ቅድሚ 80 ዓመት ዝነበረ ኣላብሳ እንታይ እዩ ኢልና ኢና ሓሲብና። እንተ ደኣ ድሕሪ መግዛእቲ ጥልያን ንኤርትራ ዝኣተወ እንተ ደኣ ኣላብሳ እንተ ደኣ ነይሩ፣ ሳርያን ድሕሪ መግዛእቲ ጥልያን ዝኣተወ እዩ። ቅድሚኡ ዝነበረ ከኣ ናይ ቆርበትን ናይ ካልእን ዓይነት ኣላብሳ እዩ ነይሩ። ስለዚ ብኸምዚ ኢና እቲ ሳርያን ክኽደኑ እቶም ጓሶት ተዘራሪብና። ልክዕ እቲ ዛንታና ከኣ እዋን ሳርያን ዝነበረሉ ዛንታ እዩ። ሸፋቱ ምስቲ ዝነበረ ዝተሓዋወሰ ዓይነት ኣላብሳ እዩ ነይሩ። ስጋብ 80 ዓመት ኢልና እንተ መጺና ናይ ቆርበት ነይሩ። ኣብቲ ዛንታና እውን ከምኡ እዩ፣ ናይ ጀዲድ ነይሩ፣ ሳርያን ነይሩ። ነዚ ኩሉ ዘጠቓለለ ከኣ ሕጽረት ናይቲ ግዜ ወይ ከኣ ሕጽር ዝበለ እዋን ስለ ዘለዎ እቲ ዛንታና ኢና ከምኡ ጌርና ከዲንናዮም ማለት እዩ። ኣንታ፣ እዛ ቆሎ ወዲ በረኻ ደኣ ናበይ እያ ስውር ኢላ? እንታይ ፈሊጥና ኣላ ኢልካና ንኣኻ? ገሊኣቶም ዓዲ ተመሊሶም፣ ገሊኣቶም ድማ በረኻ ቀይሮም። ገሊኦም ከኣ ኣንታ ከምዛ ደቂ ሕድርትና ስውር ስውር ኢሎም ኣንታ። ኣነ እውን ኣይ ጽባሕ ደናብር ማይ ሻሎ ክበጽሕ እየ። ኣብኡ ዘቐመጥኩወን ኣቑሑት ኣለዋኒ። ብኡ ቢለ ንዓደ። ኣነ እውን ስጋዕ በርበረ ደቂ በረኻ ምሳኻ ክኸይድ እየ። ብኡ ቢለ ብጸሓይ ወርሒ ዓደይ ክኣቱ እየ። ስራከን ገርገርከ? ኣነሲ ዝጽበዮ ሰብ ኣለኒ። ኣብዚ ታሕታይ ሰንፈል ዘለዉ ደቂ በረኻ ምሶም ክሕወስ እየ። ጥራይ ንተስፋኒ ዝተማልእዎ። ኣበደን፣ ንዓኻ ስራከን ገርገር ኣብዚ በረኻ ንበይንኻ ገዲፈሲ ዓዲ ክኣቱ? ምሳኻ ሓሸኒ። ገዛይ፣ እዛ ነገር ፈሺላ። እወ፣ ኣይተዘሚትናን ኢና። ተዘሚትና እኮ ኢና። መወዳእታ ኣባ ይበል። እንታይ ይበሃል ኣላ? ኣብ ሓደ ስነ-ጥበባዊ ዕዮ ንጠባያት ዝወሃብ ኣስማት ብሃሰሰ ለባም ዘይኮነ፣ ትርጉም ዘለዎን ንዝወከልካዮ ጠባይ ይኹን ግዜ ብልክዕ ዝገልጽ ክኸውን ከም ዝግባእ ርዱእ ኮይኑ፣ ኣብ ዝበዝሕ ፊልምታት ሃገርና ግን ክንጸባረቕ ኣይተራእየን። ኣብ ፊልም ጽዋ ጎበና ዘሎ ኣስማት ጠባያትከ ፍሉይነቱ እንታይ እዩ? ኣስማት ንመንነት ናይ ሕብረተሰብ ይገልጹ እዮም። እቲ ሕብረተሰብ መለለዪ ናይቲ ሕብረተሰብ ስለ ዝኾኑ እቶም ኣስማት ማለት እዩ። ሕጂ እቲ ዛንታ ንድሕሪት ይምለስ እንተ ደኣ ሃልዩ፣ ኣዝዮም ጽቡቓት ኣስማት፣ ኤርትራውያን ኣስማት ኣለዉ ማለት እዩ። ኣብዚ ሕጂ ሃይከል ክንብላ እንከለና፣ ትርጉም ኣለዎ። ሃይከል ንምንታይ ኢና ሃይከል ኢልናያ? ምናልባት ምስ ናይ ቋንቋ ትግረ ክተኣሳሰር ከሎ ሃይከል ጠቕላል ብራና ይበሃል ኣብ ገለ ትርጉሙ። ኣብ ትግርኛ ከኣ ሰፊሕ ልቦና ወይ ድማ ሰፊሕ ኣዳራሽ ማለት እዩ ትርጉማ። ስለዚ ማእከል ናይቲ ዛንታ ስለ ዝነበረት እታ ሃይከል፣ ምናልባት ነቲ ዝሰፍሐ ትርጉሙ ኣብ ካልእ ኣጋጣሚ ክበርህ እዩ። ብኸመይ እዩ እቲ ስምሲ ነቲ ዛንታ ንኣሰሮ ክቕጽል እዩ። ስራከን ገርገር ክንብል እንከለና ትርጉም ኣለዎ። ገርገር ክበሃል እንከሎ ትርጉም ኣለዎ። ስራከን ርጉም፣ ጨካን፣ ኣራዊት ገጹ ዝኸይድ እዩ። ስለዚ ንሓይሊ ወይ ድማ ንብርትዐ ናይቲ ካራክተር ዝገልጽ እዩ። ኩሎም እቶም ኣስማት ገሊጽናዮም ዘለና፣ ዋላ መስትያት፣ መስትያት ምስ ደቂ ሕድርትና ከነተኣሳስራ ከለና፣ ዋላ መንነታ ካብ ካልእ ሕብረተሰብ ዝመጸት ናብ ደቂ ሕድርትና ብህጻና እንከላ ተሰሪቓ ዝተወስደት ትኹን፣ ግን ምስ ደቂ ሕድርትና ከነተኣሳስራ ከለና፣ ስያመ ክንህባ ከለና መስትያት ኢልና፣ መስትያት ትርጉም ኣለዎ ማለት እዩ። መረጽየን ማለት እዩ፣ መርኣዪ ወይ ድማ ነጸብራቕ ምስሊ ማለት እዩ። ስለዚ ምስሊ ናይተን ደቂ ሕድርትና ከነንጸባርቕ ኢልና ኢና ብትርጉም ሂብናያ። ስለዚ ዝኾነ ስም ኣብ እዚ ሂብናዮ ዘለና ብግቡእ ተሓሲብሉ፣ መጽናዕቲ ተኻይድሉ ዝተውሃበ ኣስማት እዩ። ብኻልእ መንገዲ ከኣ እቲ ኣስማት ከኣ ጥዑም እዩ ዋላ ንምድማጹ። ስለዚ እቶም ዝነበሩ ኣስማትና ከኣ ክንመልሶም ከኣ ድሌት ኣለና። ዝኾነ ነገር ዝነበረ ክንመልስ ኣብ ዛንታ ኣሎ ሓሳብ ማለት እዩ። ዘይምልከቶም ስም ዝሓዙ ገጸ ባህሪ ከይህልዉ እውን ተባሂልና ዝረኣናዮም ነይሮም። ንኣብነት ሓደ ካብኦም ንምጥቃስ፣ ኩሎም በብናቶም ኣለዎ፣ ግን እቲ ጻድዋ ወይ ከዓ ጻድዋ መኸርበጥ ዝብል ስያመ ሒዙ ዝነበረ ካራክተር፣ ጻድዋ ሓደ ያታዊ ናይ ትግርኛ ጥንታዊ ስም እዩ። ናቱ ትርጉም ከዓ ኣብ ብሄረ ትግርኛ ወይ ከዓ ኣብቲ ናይ ጥንቲ ስማት ዘይስልኪ፣ ዘይርብርብ፣ ሓያል ዝኾነ ኮይኑ እንተ ደኣ ከዕብየልካ ደሊኻዮ ውላድካ ጻድዋ ኢልካ ስም ተውጻሉ። ስለ ዘለኹ ግን ቅተለኒ፣ ቅተለኒ፣ ቅተለኒ እንደ ደረስ። ቅድሚ ምቕታልካ ግን ሓደ ነገር ክጸውየኒ። ኣነ ካብ ዘለኹዎ ህይወት ፈጺመ ምማት ይሕሸኒ። ስለዚ ቅተለኒ። ኣብ ዝተፈላለየ ከባቢታት ሃገርና ዝነበሩ ሸፋቱ ከሸፍቶም ዝኸኣለ ነናይ ገዛእ ርእሶም ምኽንያት ክህልዎም እኳ እንተኸኣለ፣ ናይ ሓባር መለለይኦም ግን ሓደ እዩ። ጥሪት ይዘምቱ፣ ህዝቢ የከላብቱ፣ ንዋይ ይራስዩ። ኣብ ፊልም ጽዋ ጎበና ቀሪቦም ዘለዉ ሸፋቱ፣ ትርኢቶም እንተዘይኮይኑ፣ ተግባሮም ክንሪኦ ኣይከኣልናን። እንታይ እዩ እቲ ምኽንያት? እቶም ካልኦት ሸፋቱ፣ ኣብ በረኻ ዘለዉ ሸፋቱ፣ ቆርበት ዝተኸድኑ ሸፋቱ ግን ዕላማ ኣለዎም። ንሳቶም ጀጋኑ ክበሃሉ፣ ሰብኡት ክበሃሉ እንተ ደኣ ኮይኖም፣ በረኻ በጺሖም ሸፊቶም፣ ናብ ዓዶም ተመሊሶም ሓዳርን ናብራን ክገብሩ ኣለዎም። ስለዚ ክልተ ዓይነት እዩ እቲ ሽፍትነት ዘሎ ኣብዛ ዛንታ። እቲኦም ብዙሕ ዘይጓድኡ ሸፋቱ ኣለዉ ኣብቲ በረኻ፣ እቲኦም ከኣ እቲ ድላዩ ዝሰኣነ፣ እቲ ዓማጺ፣ እቲ ዘሸግር ካራክተር ከኣ እቲ ጻድዋ ኣሎ ማለት እዩ። እቲኦም ግን እቲ ድላዮም ንሱ ስለ ዝኾነ በረኻ ከይዶም ምምላስ ናብ ዓዶም፣ ድሕሪኡ ከኣ ናብርኦም ንምቕጻል ስለ ዝኾነ ብዙሕ ንጥፈታት ኣይተገብረን። እቲ ኣነባብራ፣ እቲ ከመይ ኢሎም ይነብሩ፣ እንታይ እናበልዖም ዝነብሩ ንምባል እዩ እቲ ናይ ምብላዕ ጥራይ ክረአ ክኢሉ ማለት እዩ። ኣብ ሞቱ ግበር ኢለ ሓቢረዮ ነይረ። ኣብቲ እዝግሕሽ ዝነበረሉ ቦታ ምስ ከደ ኸኣ፣ እዝግሕሽ ዓሪፉ ጸኒሑኒ ኢሉ ሓመድ ድበ ኣልቢስዎ ናባይ መጺኡ። ካብ ሽዑ ኣትሒዘ ፈጺመ ኣይቀሰንኩን። ኣነ ግን ሕጂ ደጋጊመ ክሓስቦ ከለኹሲ፣ እዝግሕሽ ዝመተ ኮይኑ ይስምዓኒ። ወይለ፣ እቲ ዘጠራጥረካ ዘሎ ብንጹር እንታይ ድዩ? ፊልም ጽዋ ጎበና ን12 ክፋላት ዝተኸታተሉ ተዓዘብቲ ካብ ዘልዕልዎም ሕቶታት፣ ስሕውነት ወይ ዋሕዲ ስድራ ቤታት ኣብ ዓዲ እዩ። ኣብ ስድራ ቤት ገዛሀይ ኣብ ዝኽሰት ኣውያት ወይ ረብሻ፣ ደሃይ ትገብር ስድራ እንተሃለወት፣ ወላዲት ጻድዋን ሓውን ጥራይ እዮም። ካልእ ጎረቤት የለን ድዩ ዝብል ሕቶ ከልዕል ድማ ግድን ይኸውን። ብዘይካዚ፣ ፋሉልነት ጻድዋ ዝገትእ ሕጊ ኣብቲ ዓዲ የለን ድዩ ዝብል ሕቶ እውን ይለዓል እዩ። ጎኒ ጎኒ እዚ፣ ክብሪ ጓል ኣንስተይቲ ግምት ከይሃበ፣ ኣብ ልዕሊ ሃይከል ዝፍጸም ኣደራዕ እውን ኣይበዝሐን ዶ ዝብልን ካልእን ሕቶታት ተላዒሎም እዮም። ነዞም ሕቶታት ክምልሱ እንከለዉ፣ ምናልባት ብዙሓት ሰብ ክህልዉና ምተደልየ ነይሩ እቲ ዓዲ። ግን እታ ኣጋጣሚ ኮይኑ እቲ ዓቕሚ ሰብና፣ ዓቕሚ ሰብ እዩ፣ ዋላ ሓንቲ ካልእ ምኽንያት የብሉን። ርዳእና ነይሩ እዩ፣ ዋላ ንሕና ንቕንዘዎ ዝነበርና ኣብቲ ስራሕ እዩ፣ ዋላ ከይተሳእለ እንከሎ፣ እናተረዕረዐ እንከሎ ማለት እዩ። ስለዚ እቲ ናይ ዓቕሚ ሰብ ጸገም እዩ ማለት እዩ፣ እዮብ ክትንክፎ ጸኒሑ። እቲ እቲ ናይ ክነሳትፍ ብብዝሒ ኣይከኣልናን። ስለዚ እዚኣ ንቕበላ ኢና፣ እናተረዳእትና ዝሰርሕናያ እያ። ብብዝሒ ሰብ ክነሳትፍ ኣይከኣልናን፣ ምኽንያታዊ እዩ ማለት እዩ። ካልእ እታ ናይ ክብረት ደቂ ኣንስትዮ ዝበልካያ፣ እወ፣ ሕብረተሰብና ካብ ቀደሙ ኣብ ሕግታት እንዳባታት፣ እንዳባ ኣለዎ፣ ክብረት ንዝህባ ይህባ እዩ ንጓል ኣንስተይቲ። እንተኾነ ግን ከም በዓል ጻድዋ ኣብ ሕብረተሰብ ኤርትራ ኣይነበሩን ዶ ክንብል ኣይንኽእልን ኢና። ፍጹም ድላዮም ክረኽቡ ዝደልዩ ጠባያት ኣለዉና። ስለዚ ብመሰረቱ እውን ከበግሳ ከሎ ነዛ ስራሕ ኣብቲ ጽዋ ናይቲ ጎቦ ተመርኪስና ክንሰርሓ እንከለና ኣለና መጽናዕትታት ብዙሓት ኣለዉና ብኸምኡ ማለት እዩ። ስለዚ ንምውካል እዩ መጺኡ ዘሎ ማለት እዩ። እዛ ዘምጻኻያ ጽብቕቲ ሕቶ እያ። ዋላ ብዝተፈላለየ መንገድታት ብዙሕ ርእይቶታት መጻካ እንዲ፣ ኣብ ገዛና፣ ዋላ ኣብቲ ገዛናስ እዛ ትሓተና ዘለኻ ዓይነት ሕቶ መጺና እዩ። ሕጂ እውን ናብታ ቀዲመ ዝበልኩኻ እያ ክንምለስ ማለት እዩ። ባጀት ነተሓሳስባኻ ጽልዎ እዩ። ዓዲ ሙሉእ ሒዝካ ንኸይትኸይድ ወይ ከዓ ካልኦት ካራክተራት ሒዝካ ንኸይትኸይድ ሕቶ ባጀትን ሕቶ ዝፈጥሮ ሃዋህውን እዩ። እታ ዓዲ ንባዕላ ብጀነራል ኤክስትሪም ሾት ንኸይትስእላ ድሽ ኣትወካ። ኣብዚ ሕጂ እታ ንደልያ ንሕና ገጠራዊት ዓዲ ክንረኽባ ኣይከኣልናን። ብዝተፈላለየ ኣብ ጎና ሓድሽ መረባዕ ተሃኒጹ ጽንሓካ። ስለዚ እዚ ስለ ዝኾነ ኢና ብጽብብ ዝበለ፣ እቲ ሕብረተሰብ ከዓ ብዝርድኦ ባዕሉስ ክምልኣልና ከም ዝኽእል ጌርና ሓሊፍናዮ ማለት እዩ። መዓንጣ ከብደይ ዝቐርጸኒ ዘሎ ደኣ፣ ሬሳ ወደይ ረኺበ ከም ሰበይ እንተ ዝቐብር ደኣ ቅባጸት እንድዩ ነይሩ። ኣይ ናይ ቅባጸትከ። ኣይ። ሞት ሕጹይ ኮይኑ። እንታይ እሞ ክገብር? ዘይፋሕተርክዎ ጉድጓድ፣ ዘይኣተኽዎ ጫካ በረኻ የብለይ። እዚ ርጉም ጻድዋ መኸርበጥ ኣበይ ቀቢርዎ እሞ ክብል እየ። ቀቢጨ። ቀቢጽካ እውን እንታይ ማለት እዩ? ኣብ መዳይ ስእሊ ኣቐዲሙ ዝተገብረ መጽናዕትን ዘጋጠመ ብድሆንከ እንታይ ይመስል? እወ፣ እዛ ስራሕ እዚኣ ቁሩብ ነዊሕ ኢላ ዕብይ ኢላ ስለ ዝነበረት እታ ስራሕ፣ ቅድሚ ናብ ስእሊ ምውፋርና ምስ ዳይሬክተር እዮብ፣ ምስ ኤዲተርና ዳቢስ፣ ሸሕል ኣብ ደራሲ ከኣኒ ኮፍ ኢልና ኣብ ጣውላ ወዲና ኢና። እተን ደቂ ሕደርትና ከመይ ክኾና ኣለወን፣ ኣብኡ ዝግበር ቴክኒካት እንታይ ክኸውን ኣለዎ። ቅድሚ ናብ ስእሊ ምውፋርናሲ ኣብዚ ኮይንናስ ብኣና ብኣና ፈቲና ኢና። ፈቲና ይኸውነልና ዶ ኢልና ኢና በጊስናዮ። ኣብቲ ስራሕ ምስ ከድና ከኣኒ፣ ብመጠኑ ቁሩብተይ ኤክስፒሪየንስ ኣጥሪና ወይ ተመክሮ ኣጥሪና ስለ ዝኸድና፣ ኣብቲ ቁሩብ እንታይ ትበሃል ጌርና ማለት እዩ። ሆፕ ከኣ እቲ ዝገበርናዮ ቴክኒካት ኣሎ ጌጋታት፣ ምክንያቱ ከም መጀመርታና መጠን እቲ ሽዑ ቴክኒካት ተጠቀምናሉ፣ ግን ሓፈሻዊ ደሓን ዝኾነ ስራሕ ሰሪሕና ኣሎ። ኣብ መዳይ ስእሊ፣ እቲ ስራሕ ጀሚሩ ክሳብ ዝዛዘም እንታይ ደጋጠመኩም ብድሆ ወይ እንታይ ዝኸበደኩም ስራሕ ነይሩ? እወ፣ ኣብ መዳይ ስእሊ ሕጂ ከም ካሜራማን ሕጂ ኣይትዕርፍን ኢኻ ንስኻ ማለት እዩ። እቲ ሓደ ተዋሳኣይ ወዲኻ ምስ ዳይሬክተር ፍላይ ተዕርፍና። ነቲ ሓደ ተፋንዎ፣ እቲ ሓደ መጸካ፣ ግን ቁሩብ ድኻማት ጌርና፣ ካልኣይ እቲ ንገሾ ነበርና በረኻ ጫካ፣ ካብቲ ንቕመጠሉ 40 ደቂቕ ተኾነ ኔርና ማለት እዩ። ሕጂ ኣብኡ ቁሩብ ድኻማት ኔርና እዩ። ጎቦታት ኔርና ንሓኽሮ እምበር ኣብቲ ተዋሳእቲ ብጣዕሚ ጽቡቕ እዮም ዲያሎጎም ኣጽኒዖምልና ነይሮም። ወላ እቲ ሲናትካ ተሰሪዑ ስለ ዝነበረ ከዓኒ ደሓን ነይሩ። ቁሩብ ኣበይ ጥራይ ኔርና፣ እስካብ ሰዓት 3 ናይ ለይቲ ንሰርሓሉ እዋን ነይሩ። እቲ ስራሕ ምእንታን ኮንቲኒቲ ከይንሰብር፣ ናይተን ደቂ ሕድርትና ምእንታን እማን ክኾነልና ኢልናሲ ክሳብ ሰዓት 3 ናይ ለይቲ ንሰርሓሉ እዋናት እውን ነይሩ። ኣብዛ ፊልም ኣብ ኤዲቲንግ ይኹን ኣብ ስእሊ ዝተጠቕምሉ ቴክኒክ ኣመልኪቶም ኣብ ዝሃብዎ ርእይቶ ድማ፣ መጀመርያ እዛ ስራሕ እዚኣ ክትብገስ ከላ፣ ከምቲ እዮብ ዝበሎ መጀመርያ ኣብ ጣውላ ኮይንና ኢና ኣበጊስናያ። ምኽንያቱ እቲ ስራሓትሲ፣ ምኽንያቱስ ናይ ደቂ ሕድርትና ስለ ዝነበሮ፣ ነተን ደቂ ሕድርትናስ ኣብቲ ሕብረተሰብ ዝነበሮ ስእልስ ከየጉደልና ክነምጽኦ ኣለና፣ ብዝከኣለና ኢና ተባሂልና መጀመርያ ማለት እዩ። ሕጂ ናይቲ ሰብ ዝስእሎ ደቂ ሕድርትና ጽቡቓት እየን፣ ገለ ብዙሕ ስእሊ ኣሎ ናይ ሰባት ክኸውን ይኽእል እዩ። ሕጂ ብዝከኣለካስ ስእሊ ናይ ደቂ ሕድርትናስ ከተምጽኣሉ ኣለካ ተባሂልና፣ በቲ ኮስቲም፣ በቲ ሜክኣፕ ናቶም ገለ ገለ ኣዳልዮሞ መጺኦም ማለት እዩ። ሕጂ ኣብቲ ቪዥዋል ናቱ፣ ኣብቲ ሓደ መንፈስ ነገር ክረኣየካ ተኾይኑስ እንታይ ክትገብር ኣለካ? ወይ ሓደ መንፈስ ከልዕሎ ዝኽእል ንብረት እንድሕር ኣሎስ ብኸመይ ክትገልጾ ትኽእል? ሓደ መንፈስ እንድሕር ሓንቲ ንብረት ኣልዒልዋ፣ እታ ንብረት እያ ትለዓል ዘላ እምበር፣ እቲ ዝለዓል ዘሎ ንብረት እዩ ሓፍ ዝብል ዘሎ እምበር፣ እቲ መንፈስ ግን ኣይረኣየካን እዩ ዝብል ሓሳብ ሒዝና ማለት እዩ። መግቢ ክትበልዕ ከላ፣ ጸባ ክተልዕል ከላ፣ ዋላ እቲ ንብረት ከተልዕሎ ከላሲ ከመይ ንግበሮ ተባሂልና ማለት እዩ። ብድሕሪኡ ዝተፈላለየ ቴክኒካት ጌርና ስኢልና ማለት እዩ። ዋላ ኣብ ግዜ ስእልስ ዋላ ኣነ ነይረ ከመይ ዓይነት ሜካኒዝም ንጥቀም ገለ መለ ከምኡ ጌርናስ ሓሊፍናዮ ማለት እዩ። ሕጂ ብሓፈሻ እዛ ስራሕ ክትስራሕ ከላ ግን እቲ መጀመርያ ዝተበገስናሉ ዝተዘራረብናሉ ኣብ ጣውላሲ ኣብቲ ባይታ ከይድናስ ተግቢርናዮ ኢና። ዋላ እቲ ስራሕ እውን ዳርጋ ተዓዊትናሉ ክብል ይኽእል። ፊልም ጽዋ ጎበና ገና ዘይተመለሱ ሕቶታት እናሃለዉ እያ ተዛዚማ። ብፍላይ ኣብ መዛዘሚ ክፋል ናይታ ፊልም ከኣ ኣዝዩ ጻዕቂ ዝኾነ ንጥፈታት ነይሩ። እንታይ እዩ ብኸምኡ ክትዛዘም እተደልየሉ ምኽንያት? ቀጻሊ መደባት ከ እንታይ እዩ? ኣብታ ናይ መወዳእታ ናይታ መበል 12 ክፋል ክትውድእ እንከላ ፊልም ጽዋ ጎበና፣ እወ፣ ምጭቕጫቕ ናይ ምቅልጣፍ ነይሩ እዩ፣ ንምዝዛም ብዙሕ ዳምዳም ነይሩ። ሕጂ እዚኣ መጀመርታ ቀዳመይቲ ሲዝን ወይ ቀዳመይቲ ወቕቲ ናይ ፊልም ጽዋ ጎበና እያ ተሰሪሓ። ስለዚ ነዚኣ ተማዊትና ክንሰርሓ ስለ ዝነበረና እያ ተሰሪሓ። ድሒሩ ግን ዝስዕብ ናይታ ዝቕጽል ወቕትታት ናይታ ፊልም ክቕጽል እዩ። ናብ ሚኒስትሪ ዜና ኣረኪብናዮ ኣለና። ተኽእሎ ከም ዘለዎ ከኣ ፈሊጥና ኣለና። ስለዚ እቲ ዘይተመለሰ ሕቶታት ናይዚ ኣብዛ ቀዳማይ ወቕቲ ዘሎ ናይ ፊልም ጽዋ ጎበና ኣብ ዝቕጽል ብዕምቆት ኣትዩ ጠባያቱ ወሲኹ ክቐርብ እዩ። ስለዚ እቲ ዘይተመለሰ እዛ ክፋል እዚኣ ክመጽእ እዩ፣ ብፍላጥ እዩ ኣብዚኣ ከም ትውዳእ ኮይና ዘላ ማለት እዩ። ስለዚ ኣብ ዝመጽእ ወቕትታት ናይ ፊልም ጽዋ ጎበና ግን ብዙሕ ነገር ወሲኹ ክበርህ እዩ ማለት እዩ። እዚ ሕጂ ዝተራእየ ዛንታ ቀዳማይ ምዕራፍ ናይ ጽዋ ጎበና እዩ። እቲ ካልኣይ ምዕራፍ ናይ ጽዋ ጎበና ኸኣ ብሕጂ እዩ ክስራሕ። ግን ሓደ ውዱእ ቅርጹ ዝሓዘ ብሓንሳብ ኮይና ዝረኣናዮ ስራሕ ስለ ዝነበረ፣ እቲ ቀንዲ ጉያ ጉያ ዘይኮነ ኸኣ እዚኣ ሓደ ዘይተዛዘመ ዛንታ ዝገደፍናሉ ናይ ቀዳማይ ምዕራፍ ጽዋ ጎበና እዩ። ዝተዛዘመ ዛንታ ንርእየሉ ኸኣ ኣብዚ ካልኣይ ምዕራፍ ናይ ጽዋ ጎበና እዩ ክኸውን ማለት እዩ። ሰማይ ጠቀስ ኣባኻ ኣሎ ክብሪ፣ ኣባኻ ኣሎ ያታ፣ ምስ ሓልቦ ውልደታት መፈጠር ሓንታ። ፊልም ጽዋ ጎበና ነዊሕ ዓመታት ንድሕሪት ተመሊሳ፣ ኣብ ዝበዝሕ ገጠራት ሃገርና ንዝፍጸም ዝነበረ ህይወት ሽፍትነት፣ ጽዋታት ደቂ ሕድርትና እናዘንተወት፣ ጎላጉል፣ ስንጭሮን ጎቦታትን ሃገርና ዓቒሮሞ ዘለዉ ዛንታታት ብምድህሳስ፣ ንተፈጥሮኣዊ ጽባቐ ሃገርናን ባህላዊ ውርሻታት ህዝብናን ከተንጸባርቕ ብዓቕማ ኣበርክቶ ዝገበረት ፊልም እያ። ካብዚ ብምብጋስ፣ ዝተፈላለዩ ኣፋዊ ዛንታታት ሃገርና ዓሚቕ መጽናዕቲ ብምክያድ ናብ ህዝቢ ምቕራብ፣ መለሳ ናይቲ ዝፈሪ ዘሎ ፊልምታት ስለ ዝኸውን፣ ብልዑል ግዳሰ ክንሰርሓሉ ይግባእ። ጎሎ ልክዕ ጅቦ። ጎቦናየ ጎቦና መልክዐኛ ሕቑፉ፣ ዓይኒ ማይ ወሓየ ሰማይ ጠቀስ ክንፉ። ጎቦናየ ጎቦና መልክዐኛ ሕቑፉ፣ ዓይኒ ማይ ወሓየ ሰማይ ጠቀስ ክንፉ፣ ኣባኻ ኣሎ ክብሪ፣ ኣባኻ ኣሎ ያታ፣ መስሓል ወለዶታት መፈጠር ሓኔታ፣ ኣባኻ ኣሎ ክብሪ፣ ኣባኻ ኣሎ ያታ፣ መስሓል ወለዶታት መፈጠር ሓኔታ እዩ። ጎቦናዬ ጎቦና ኩርዓት ሰቡ፣ ጎቦናዬ ጎቦና ዋልታ ህዝቡ፣ ጎቦናዬ ጎቦና ኩርዓት ሰቡ፣ ጎቦናዬ ጎቦና ዋልታ ህዝቡ፣ ሕልፊ ኣለዎ ንዓና ምስጢር መኸነቱ፣ ምንባር ምንብባር ዝምህር በዓቱ፣ ዝናር ክብረት ዓቃብ መንነቱ።